سلام نعاكم يخون كبرانن تعزبت مدب نلوم حموس ميازي 16 كلتشحن 26 استدالو زيناتات حيزنا لكم قريبنا لنا سناي مكتتال قداماي منيستر إسرائيل بريزيدنت ليبانوسن كزراربو مخانوم تغليصوم قداماي منيستر إسرائيل بنجامين نتانياهو مس بريزيدنت ليبانوس جوزيف أون لوم حموس كزراربو مخانوم حدا إسرائيلاو بعل سلطان نسيئنين حبيروم زركب زي دحر عسرتتات عمتات أمانغو مرحت كلتين هاقرات زكايت زلو ناي مجمريا ناي سلك زررب مخانو دونالد ترامبون أم محبراو مرخبي قليت أولهم عبسومون زي إسرائيل ليبانوسن نفلما أوان دحر 4 عامتات أو واشنطن دي سي كتتاوزته أكايدنين يخون بر اتأمنغو إسرائيل حزب الله زكايت زلوغ نتبدأ أمريكا إسرائيل إيران كمت زخل تأفافي ناي تخصدو مبال سممع سقات كوين ويركب بسنك زخونتات بيت مخرد حنات إسرائيل تمال ربع مس ليبانوس كجبر بزعبا زخل ناي تخصدو مبال سممع نمزرراب أخيبا أكايدو نيروم بتوسخي دبلوماسياو تعرتات يكايد كوانتا اللوه أبايتا زلو جنا يغتصلالو لو حموس نغو سراويت إسرائيل IDF أبدو ليبانوس نزركبو نبرتي هصوص ناي ملقا متنقاتا أم حلاليفو يركب اتمتنقاتا كابروا زهراني ندبوب زركبو نبرتي هيوتو من هيوت سدرابيتو من أبحدقا خيودق بقلتوف نتخبابي كقدفو تاويعم بوغن وجل حزب الله حبزوت او مغلص دما لو حموس نغو أبدو ليبانوس تقا ختما قانتارا مس زركبو وتهدرات إسرائيل قطتاو ناي تخص طمطم ككايد كمزو على قليصوم الزررب مرحت إسرائيل ليبانوسن نزي እናገደደ ዝኸይድ ዘሎ ወተሃደራዊ ግጭት ደውን ምባል ክሕግዝ ዝተገበረ ናይ መወዳእታ ሰዓት ዲፕሎማሲያዊ ጻዕሪ ምዃኑ ተዓዘብቲ ይገልጹም حبرات هاجرات أب ليبانوس هتصوص حاجة زي صوع حلف تكال سدتنياتات حبرات هاجرات بارهام صالح علم لخ محبرسبنا هاجر ليبانوس هتصوص دقفن رديئة النخب تصاوعي تقريبهم تصاوعي تززمت مستنا بأساس زخيد زلو جيت تتحاحزو لأل 1 مليون سبات كم منبريهم بممزبالهم السعبيهم إذا بزحزي 10 مئتاو خاب تقلال الله حزب ليبانوس كخون كله بارهام صالح نزغونتات قدم حج ترائي زيفلت كبل قليت والله بارهام صالح مسك قداماي منيستر ليبانوس نواف سلام دحر من رخابو نغازيت أو تكال AFB أبزهابو مغلطي ليبانوس أب تدقاقيمو زمتصنع عمص عنكيل كتحت صراي قبان دحنتن مرققان يزقبا إلولهم كم صبصاب منيستر طعنا ليبانوس كاب زحلف كلته مغابيت جميرو بسنك متقعت إسرائيل لعل 2,100 سبات تقتلهم علوم إسرائيل بوغنا ات اب ليبانوس تكايدو زلا سرحيتات نت بإيران زدقف جوجل حزب الله نمدخمن نزيغاتاتا خم متقعت مسايلاتن روكيتاتن نمكل خالز علم مخانو تقلص يخون بر اتسبقاو حاجز بزقلطف خبصح انت زيكيلو اتقطباون محبراون صقطي نابز بأس درجه خسغاغر كم زخل حبرات هاجرات يتنقالهم تشايناني إيران وشمت هرمز كتكفت تصويعا فرانس 24 لوم أبزو تصوت أبصاب منيستر وطأ قدايا تشاينا وانجي مستنا إيران مزانو عباس آراكشي بمزرراب أو وشمت هرمز نبورناي مراخم من كسقاس نمملاس سعرتات كجبر آتحساسيبو وانجي أب مغلطيو لؤلاونتن دحنتن إيران أب تخبابي كخبرن كحلون كم زقبا أكوان تغلطي بتمساسل ድማ ናጽነትን ድሕነትን ናይ ባሕሪ መሰጋገር መስመራት ክረጋገጽ ከም ዘሎ ኣስሚሩሎም እቲ ወሽመጥ ዳግማይ ንኽኽፈት ኩለን ሃገራት ሓበራዊ ድሌት ከም ዘለወን ዝገለጸ ዋንጊ እቲ ከባቢ ንንግዲ ዓለም ዘለዎ ውሳነ ገደብ ብምጥቃስ ኩሉ ወገን ክተሓባበር ጸዊዑ ቻይና ኣብቲ ከባቢ ዝካየድ ዘሎ ተኽሲ ደው ናይ ምባል ስምምዕ ንኽቐጽልን ዳግማይ ናብ ናይ ዝርርብ ጠረጴዛ ንምምላስ ዝግበር ዘሎ ጻዕርታትን ሙሉእ ደገፍ ከም እትህብውን وسيخو قليصلهم الصاوعيت زي تشاينا كابت خبابي نتمصو ندادن نግዳው እንቅስቃሳትን ቀጻልነት ንምረጋጋጽ ካብ ዘለዋ ስትራቴጂካዊ ስጋት ዝተበገሰ ምዃኑ ይግመት ቻይና ነትጸገም በዲፕሎማሲያዊ መገድን ምፍታሕ ዘለዋ ድሌት በመግላጽ ኣመንጎተን ሃገራት ከም መንጎኛ ኮይና ክትሰርሕ ድልውቱ ምዃና ትገልጻላ بسنك واحد قرب ندادي نفرت مبرار كقارص اخم زخلا يقمت الجزيرة لو ما ابزو صوت ابصاب بسنك تامنغو امريكا اسرائيلن إيرانن زكايد زلوغ وشمت هرمز بمعصاو كبيد ناي نفرت ندادي قلولاوين صبارقالو
ክኢላታት ከም ዝሕብርዎ እዚ ናይ ነዳዲ ሕጽረት ክሳብ ወርሒ ጉንበት ወይ ሰነ ናብ ዝለዓለ ደረጃ ክበጽሕ ስለ ዝኽእል ስሩዕ በረራታት ነፈርቲ ክቋረጽ ከም ዝኽእል የጠንቅቑ ኣለዉ። ወሽሙጥ ሆርሙዝ ን20 ሚእታዊት ካብ ናይ ዓለም ነዳዲ ዘመላልስ ወሳኒ መስመር ብምዃኑ ምዕጻውቲ መስመር ብፍላይ ነቲ ካብቲ ከባቢ ንዝመጽእ ነዳድን ማእከል መጻረይ ነዳድን ዝምርኮሳ ሃገራት ኤስያን ኤውሮጳን ዓብ ስግኣት ኮይንወን ኣሎ። ኮሚሽን ኤውሮጳ ኣብዚ እዋን እዚ ነዳዲ ተጸንቂቑሎ ዝብል መርትዖ እኳ እንተዘይሃለወ ቃል ወሃቢት እቲ ኮሚሽን ኣና ካይሳ ኢትኮነን ግን ጸገማት ቀረብ ነዳዲ ኣብ ቀረባ ግዜ ከጋጥም ምዃኑ ኣሚና ኣላ። ትካላት ራይስታድ ኢነርጂ ከምኡውን ዓለም ለኸ ትካል ኢነርጂ በረራታት ነፈርቲ ካብ ወርሒ ጉንበት ጀሚሮም ክስረዙ ከም ዝኽእሉ ይግምቱ። ዓለም ለኸ ትካል ኢነርጂ ኣብ ዝዘርግሖ ወርሓዊ ጸብጻብ ከም ዝሓበሮ ኤውሮጳ ነቲ ካብ ማእከላይ ምብራቕ ዝመጽእ ዝነበረ ነዳዲ ብኻልእ ኣማራጺ ክትትክኦ እንተዘይክኢላ ክሳብ ወርሒ ሰነ ኣብ ዘሎ ን23 መዓልታት ጥራይ ከካይድ ዝኽእል ነዳዲ ክተርፈን ምዃኑ ኣጠንቂቑሎም። እቲ ዓለም ለኸ ትካል ከም ዝገለጾ ሃገራት ኤውሮጳ ብሪጣንያን ኖርዌይን ሓዊሱ ካብ ዘድልየን ናይ ነፈርቲ ነዳዲ ልዕሊ 30 ሚእታዊት ካብ ወጻኢየን ዘምጽኦ ካብዚ ነዳዲ እዚ መብዛሕትኡ በቲ ሕጂ ተዓጽዩ ዘሎ ወሽመጥ ሆርሙዝ ዝሓልፍ ብምዃኑ እቲ ጸገም ንዓለም ለኸ በረራታትን ንግድን ሃሰያ ከም ዝህልዎ ይግመት። ኣብ ቱርኪ ኣሰንባዲ ተኸታታሊ መጥቃዕቲ ኣብ ቤት ትምህርቲ ይፍጸም። ብመሰረት ካብ ዴሊ ሜይል ዝተረኸበ ጸብጻብ ኣብ ደቡባዊ ምብራቕ ቱርኪ ትማል ረቡዕ ሓደ ወዲ 14 ዓመት ተምሃራይ 5 ኣጽዋር ዓጢቑ ኣብ ዘካየዶ መጥቃዕቲ እንተወሓደ 9 ሰባት ክቕተሉ ከለዉ ልዕሊ 13 ዝኾኑ ድማ ቆሲሎም። እዚ ዘስካሕካሕ ፍጻመ ኣብ ከተማ ካህራማን ማራሽ ኣብ ዝርከብ ቤት ትምህርቲ ኣይሰር ቻሊክ ዝተፈጸመ ኮይኑ ኣብ ውሽጢ 2 መዓልታት ኣብቲ ሃገር ዘጋጠመ ካልኣይ ተመሳሳሊ መጥቃዕቲ እዩ። እቲ መጥቃዕቲ ዝፈጸመ ወዲ 14 ዓመት ተምሃራይ 8ይ ክፍሊ ኮይኑ ኣቦኡ ናይ ቀደም ፖሊስ ምዃኑ ተፈሊጡሎ። እቲ ተምሃራይ ነቲ ኣጽዋር ካብ ኣቦኡ ከም ዝወሰዶ ይግመት። ኣመሓዳሪ እታ ክፍለ ሃገር ሙከረም ኡንሉየር ከም ዝገለጾ እቲ ጥርጡር 5 ብረታትን 7 ናይ ጥይት ካዝናታትን ሒዙ ብምእታው ኣብ 2 ክፍልታት ተኹሲ ከፊቱ ኣብቲ ፍጻመ ሓደ መምህርን 8 ተምሃሮን ህይወቶም ዝሰኣኑ ክኾኑ ከለዉ እቲ መጥቃዕቲ ዝፈጸመ ተምሃራይ እውን ኣብቲ ቦታ ብጥይት ተወቂዑ ህይወቱ ሓሊፋ ኣላ። ባዕሉ ድዩ ርእሰ ቅትለት ፈጺሙ ወይ ኣብቲ ከቢድ ኩነታት ብጥይት ተወቂዑ ይመይቱ ጌና ፖሊስ የጻርዩ ከም ዘሎ ይገልጹ። ካብቲ ቦታ ዝወጹ ዘለዉ ምስልታት ከም ዘርእይዎ ተምሃሮን መማህራንን ካብቲ ህንጻ ንምህዳም ብመስኮት ክዘሉ ተራእዮም እዮም። ወለዲ እውን ናብቲ ቤት ትምህርቲ ብምጉያይ ደቆም ሓቂፎም ብስንባደ ክሃድሙ ተራእዮም። ኣኽባር ሕጊ እታ ከተማ ራምዛን ሙራት ቲርያኪ 10 ኣኽበርቲ ሕጊ ተመዲቦም ሰፊሕ መርመራ ይካየድ ከም ዘሎን 20 ዝኾኑ ቁሱላት ድማ ሕክምናዊ ሓገዝ ይረኽቡ ከም ዘለውን ኣረጋጊጹ። እዚ መጥቃዕቲ እዚ ካብቲ ኣብ ከተማ ሲቨረክ ዘጋጠመ መጥቃዕቲ ድሕሪ ሓደ መዓልቲ ዝሰዓበ እዩ። ኣብቲ ናይ ሰሉስ ፍጻሜ ሓደ ወዲ 17 ዓመት ናይ ቀደም ተምሃራይ እቲ ቤት ትምህርቲ ብብረት ተኹሲ ብምኽፋት 16 ሰባት ኣቑሲሉ። እቲ መጥቃዕቲ ዝፈጸመ መንእሰይ ፖሊስ ክሕዝዎ ኣብ ዝፈተነሉ እዋን ንርእሱ ብጥይት ቀቲሉ እዩ። ሚኒስትሪ ውሽጣዊ ጉዳያት ቱርኪ ከም ዝገለጾ ካብቶም ዝቆሰሉ 10 ተምሃሮ 4 መምህራን ሓደ ፖሊስን ሓደ ሰራሕተኛ ቤት መግቢ ቤት ትምህርትን ይርከብዎም። ፕሬዝዳንት ረሰብ ታይብ ኤርዶጋን ነዚ ፍጻመ ኣመልኪቱ ኣብ ፓርላማ ኣብ ዝሃቦ መግለጺ እዚ ጉዳይ ኣዝዩ ዘሕዝን ምዃኑ ብምጥቃስ ዝኾነ ይኹን ዕሽሽ ዝበለ ወይ ጌጋ ዝፈጸመ ኣካል ብርግጽ ተሓታቲ ክኸውን ኢሉ ድሮ ድማ ምስቲ ናይ ሰሉስ መጥቃዕቲ ተተሓሒዙ ሓደ ጥርጡር ተታሒዙ ከም ዘሎን 4 ሰበስልጣን ካብ ስርሖም ደስኪሎም ከም ዘለውን ገሊጹ። ቱርኪ ኣዝዩ ጥንቁቕ ናይ ኣጽዋር ሕጊ ዘለዋ ሃገር ኮይና መጥቃዕቲ ቤት ትምህርቲ ኣብቲ ሃገር ኣዝዩ ሳሕቲ ዘጋጥም ፍጻመ እዩ። ይኹን እምበር እዚ ኣብ ውሽጢ 2 መዓልታት ዘጋጠመ ተኸታታሊ ቅትለት ንመላእ ሃገርን ዓለምን ኣብ ዓብ ስንባደ የእትዩ ይርከብ። ስድራ ቤታት እቶም ግዳያት ዝኾኑ ዜጋታት ድማ ኣብ ከቢድ ሓዘን ይርከቡ። ሰሜን ኮርያ ኒኩለራዊ ኣጽዋር ንምፍራይ ኣዝዩ ዓብ ወሰኽ ትገብር ምህላዋ ተገሊጹ። ሮይተርስ ኣብ ዘመሓላለፎ ሰፊሕ ጸብጻብ ሰሜን ኮርያ ናይ ኒኩለር ኣጽዋር ንምፍራይ ትገብሮ ዘላ ንጥፈታት ኣዝዩ ዓብ ብዝኾነ ደረጃ ይውስኽ ከም ዘሎ ሓላፊ ዓለም ለኸ ትካል ኒኩለር ጸዓት ራፋኤል ግሮሲ መጠንቀቕታ ሂቡ። እዛ ብዲፕሎማሲ መገዲ ካብ ዓለም ተነጺላ ትርከብ ሃገር ኒኩለር ንምስራሕ ወሳኒ ዝኾነ ዩራኒየም ንምጽራይ ዝጠቕሙ ዝተፈላለዩ ትካላት ተንቀሳቐስ ከም ዘላ ናይ ደቡብ ኮርያ ትካል ስለያ እውን ኣረጋጊጹሎ።
ራፋኤል ግሮሲ ኣብ ሴኦል ኣብ ዝሃቦ መግለጺ እቲ ኣብ ዮንግብዮን ዝርከብ ናይ ኒኩለር መመንጨዊ ብቕልጣፈ ስርሑ ይውስኽ ምህላው ክኢላታት ኣረጋጊጾም ከም ዘለዉ ገሊጹ። እዚ ትካል እዚ ሰሜን ኮርያ ምስ ዓለም ለኸ ማሕበረሰብ ድሕሪ ዝገበረቶ ዘተ ደው ኣቢሎ ኣለኹ ኢላቶ ዝነበረት እኳ እንተኾነ ካብ 2021 ጀሚራ ግን ዳግማይ ንጡፍ ከም ዝገበረቶ ይፍለጥ። ካብኡ ብተወሳኺ ካልኦት ንምጽራይ ዩራኒየምን ንምፍራይ ኒኩለርን ዝሕግዙ ትካላት እውን ብዝለዓለ ዓቕሚ ስራሕ ይጅምሩ ምህላዎም ሳተላይታት ዘርእይዎ ምስልታት የመልክቱ። ከም ጸብጻብ እቲ ትካል ሰሜን ኮርያ ድሮ ኣስታት 50 ዝኾኑ ናይ ኒኩለር ቦምብታት ኣዳልያ ከም ዘላ ይግመት። ገለ ክኢላታት ሰሜን ኮርያ ነዞም ቦምብታት እዚኦም ናብ ነዊሕ ርሕቀት ዝውንጨፉ ሚሳይላት ንምትሓዝ ዝጥዕም ንኡስ ቅርጽ ንምሃብ ዘለዎ ዓቕሚ ዝጠራጠሩ እኳ እንተኾኑ እቲ ሓፈሻዊ ናይ ኒኩለር ዓቕማ ግን ንኣሜሪካን ንመላእ ዓለምን ኣስጋእ ናብ ዝኾነሉ ደረጃ በፂሑሎም። ሩስያ ንሰሜን ኮርያ ኣብ ናይ ኒኩለር ምዕባለ ትሕግዛ እንተኾይና ንዝቐረበሉ ሕቶ ግሮሲ ክሳብ ሕጂ ፍሉይ ዝኾነ መርትዖ ከም ዘይረኸቡ ገሊጹ። ይኹን እምበር ሰሜን ኮርያ ንወራር ሩስያ ኣብ ዩክሬን ንምድጋፍ ወተሃደራትን ኣጽዋርን ትሰድድ ከም ዘላ ዝፍለጥ ኮይኑ ኣብ ክንድኡ ድማ ካብ ሞስኮ ናይ ወተሃደራዊ ቴክኖሎጂ ሓገዝ ትረክብ ከም ዘላ ብዙሓት ተዓዘብቲ ይገልጹ። መራሒ ሰሜን ኮርያ ኪም ጆንግ ኡን ዝሓለፈ ሰንበት ካብ ናይ ባሕር መርከብ ዝውንጨፉ ሓደስቲ ስልታዊ ክሩዝ ሚሳይላትን ጸረ መርከብ ሚሳይላትን ዝተፈተንሉ ስርሒት ባዕሉ ተዓዚቡ። እዞም ሚሳይላት እዚኦም ንልዕሊ 2 ሰዓታት ኣብ ኣየር ብምብራር ነቲ ዝተሓሰበሉ ሽቶ ብንጹር ከም ዝወቕዑ ናይ መንግስቲ ማዕከን ዜና ሓቢሩ። ኪም ጆንግ ኡን ብዛዕባ ዝፈተና ዓብ ዕግበት ከም ዝተሰምዖን እቲ ሃገር ናይ ኒኩለር ዓቕማ ምዕባይ ቀዳማይ ዕማማ ምዃኑን ዳግማ ያረጋጊጹ። ኣብ ዋሽንግተን ዝመደበሩ ትካል CSIS እውን ብወገኑ ሓደ ሓድሽ ዩራኒየም ንምጽራይ ዝጠቅም ትካል ኣብ ዮንግብዮን ስራሕ ንምጅማር ድልው ይኸውን ከም ዘሎ ኣፍሊጡሎም። እዚ ኩነታት እዚ ንውሳነታት ቤት ምኽሪ ድሕነት ሕቡራት ሃገራት ብግልጺ ዝጥሕስ እዩ። ክኢላታት ከም ዝሕብርዎ ሰሜን ኮርያ ኣብ ዓመት ካብ 10 ክሳብ 20 ዝኾኑ ናይ ኒኩለር ቦምብታት ንምፍራይ ዘኽእላ ጥረ ነገራት ትእክብ ምህላዋ ንመጻኢ ዓለም ለኻዊ ድሕነት ከቢድ ስግኣት ኮይኑሎም። سعود عرب أب عودة أكاونتينغن أوديتن لعل 300 ጽገናታት ከም ዘካየደት ተገሊጹም። ማዕከን ዜና አልዓረቢያ ሎሚ ኣብ ዘመሓላለፎ ጸብጻብ ኣብ ዝሓለፈ 10 ዓመት ዓውደ ኣካውንቲንግን ኦዲቲንግን ስዑድ ዓረብ ልዕሊ 300 ዝኾኑ መሰረታዊ ጽገናታት ከም ዘካየደ ትካል ስዑዲ ንቻርተርድ ሞያዊ ኣካውንቲንግን ኣፍሊጡም። እዚ ዓብ ስጉምቲ ዝክፋል እቲ ንቁጠባዊ ምዕባለን ግሉጽነትን ዝዓለመ ራእይ 2030 ኮይኑ ንሞያዊ ብቕዓት ክብ ንምባልን ፋይናንሳዊ ርጉእነት ንምርግጋጽን ዝተገብረ እዩ። ዞም ካብ 2016 ጀሚሮም ክሳብ 2026 ዝተተግበሩ ጽገናታት ንሕጋዊ ስነ ስርዓታውን ተግባራውን ኣገባብ እቲ ሞያ ዝቀየሩ እዮም። ቀንዲ ዕላምኦም ድማ ንግዳዊ ሃዋህው ንምምሕያሽ ጽኑዕ ፋይናንሳዊ ጸብጻባት ንምቕራብን ንኣውፈርቲ ዝያዳ እምነት ንምፍጣርን እዩ። ናይቲ ትካል ዋና ፈጻሚ ስራሕ ኣሕመድ ኣልመጋመስ ከም ዝገለጾ ትክክለኛ ፋይናንሳዊ ሓበሬታ ንዕዳጋ ንወፍርን ውሳነታትን ዝድግፍ ዓንዲ ሕቆ ኢሉ ስዑድ ዓረብ ኣብ ማእከላይ ምብራቕ ንኩሉ ኣህጉራዊ ናይ ኣካውንቲንግን ኦዲቲንግን ሞያዊ ስነ ምግባርን መለክዒታትን ብምሉእ ዝተቐበለት እንኮ ሃገር ምዃና ኣህጉራዊ ፌደሬሽን ኣካውንቲንግ ኣረጋጊጹሎ። እዚ ድማ ስዑድ ዓረብ ምስቲ ዓለም ለኸ ዝበለጸ ኣሰራርሓ ዝተሰማምዐት ሃገር ከም ዝገበራ ይጥቀስ። እቲ ጽገና ኣብ ምዕባል ዓቕሚ ሰብ እውን ዓብ ኣስተዋጽኦ ገይሩሎ። ኣብ ዝቐረባ እዋን ዝወፅእ ሓበሬታ ከም ዘርእዮ ተሳትፎ ደቂ ኣንስትዮ ብዘገርም ደረጃ ወሲኹሎ። ካብ 2023 ክሳብ 2025 ኣብ ዘሎ እዋን ጥራይ ሞያዊ ምስክር ወረቐት ዝረኸባ ስዑዳውያን ደቂ ኣንስትዮ ብ144 ሚእታዊ ክውስኽ ከሎ ፍቓድ ዘለወን ሰብ ሞያ ደቂ ኣንስትዮ ድማ ብ45 ሚእታዊ ወሲኹሎ። ትካል ስዑዲ ንቻርተርድ ሞያዊ ኣካውንቲንግን ድሮ ልዕሊ 109,000 ኣባላት ዝሓዘ ኮይኑ ኣብ መንጎ ትምህርትን ዕዳጋ ስራሕን ዘሎ ሓጓፍ ንምጽባብ ሓድሽ ናይ ዩኒቨርሲቲ ስርዓተ ትምህርቲ እውን ኣተኣታትዩሎ። እዚ ኩሉ ስጉምትታት ንስዑድ ዓረብ ንግዳዊ ግሉጽነት ዘለዋ ኣውፈርቲ ትስሕብን ቁጠባኣ ብዙሕነት ዘለዎን ዘመናዊት ሃገር ንኽትከውን ዝሕግዝ ዓብ መሳርሒ ኮይኑ የገልግላሎ። ኣብ ሱዳን ብሰንኪ መጥቃዕቲ ድሮን ኣማኢት ሰላማውያን ዜጋታት ይቕተሉ ኣለዉ።
ካብ ኣፍሪካ ኒውስ ሎሚ ዝተረኸበ ጸብጻብ ከም ዘመልክቶ ካብ ወርሒ ጥሪ ጀሚሩ ኣብ ሱዳን ብዝተኻየደ መጥቃዕቲ ድሮን ኣስታት 700 ዝኾኑ ሰላማውያን ዜጋታት ከም ዝተቐተሉ ሕቡራት ሃገራት ኣፍሊጡ። እዚ ጸብጻብ እዚ እቲ 4ይ ዓመቱ ዝሓዘ ናይ ሱዳን ውሽጣዊ ውግእ ዘስዕቦ ዘሎ ከቢድ ዕንወት ዘጉልሕ እዩ። ከም ዝርዝር ሓላፊ ሰብኣዊ ሓገዝ ሕቡራት ሃገራት ቶም ፍሌቸር መብዛሕትኡ ዝሞት ዘጋጠመ ኣብ ቀዳሞት 3 ኣዋርሕ ናይ 2026 ኮይኑ ዳርጋ መዓልታዊ መጥቃዕቲ ድሮናት ይፍጸም ኣሎ። እዚ መጥቃዕቲ ብፍላይ ኣብ ከባቢታት ኮርዶፋንን ዳርፉርን ዝያዳ ዝኸፍአ ኮይኑ ይርከብ። ትካል ህፃናት ሕቡራት ሃገራት እቶም ድሮናት ንሞትን መቕሰልትን ህፃናት ቀንዲ ተሓተቲ ይኾኑ ከም ዘለዉ ኣጠንቂቑሎ። እቲ መጥቃዕቲ ኣብ መንበሪ ኣባይቲ ዕዳጋታትን ኣብያተ ትምህርትን ስለ ዝፍጸም ንህፃናት ዝያዳ ተቓላዕቲ ገይርዎም ይርከብ። ኣብ መንጎ ሰራዊት ሱዳንን ዕጡቓት ቅልጡፍ ደገፍ ዝካየድ ዘሎ ውግእ 10 ታማኢት ሰባት ክቕተሉ ከለዉ ልዕሊ 11 ሚልዮን ሰባት ድማ ካብ መንበሪኦም ተመዛቢሎም ኣለዉ። እቲ ውግእ ኣብ ሃገር ዓቢ ጥሜት የስዕብ ምህላው ዝገለጹ ኣካል ሕቡራት ሃገራት ኣብዚ ሕጂ እዋን ልዕሊ 19 ሚልዮን ህዝቢ ንኸቢድ ጥሜት ተቓሊዑ ከም ዘሎ ሓቢሮም። ቀረብ መግቢ ነዳድን መሰረታዊ ነገራትን እናተጸንቀቐ ብምኻዱ እቲ ኩነታት ዝያዳ ይሻቐል ኣሎ። ከምኡውን ዓለም ለኻዊ ትካል ቀይሕ መስቀል ከም ዝገለጾ እቲ ግጭት ካብ ዝጅመር ልዕሊ 11,000 ሰባት ከም ዝጠፍኡ ተጸብጺቡሎ። እዚ ቁጽሪ እዚ ኣብ ዝሓለፈ ሓደ ዓመት ጥራይ ብዝለዓለ ደረጃ ወሲኹ ይርከብ። መርበብ መራኸቢታት ብምዕናው ስድራ ቤታት ብዛዕባ ደቆምን ኣዝማዶምን ሓበሬታ ንምርካብ ተጸጊሞም ይርከቡ። ሕቡራት ሃገራት ንኹነታት ሱዳን ኣብ ዓለም እቲ ዝዓበየ ሰብኣዊ ቅልውላው ክብል ገሊጽዎ ኣሎ። ዳርጋ 2 ሲሶ ካብ ህዝቢ ሱዳን ህጹጽ ሰብኣዊ ሓገዝ የድልየሎ። ይኹን እምበር እቲ ንረድኤት ዝሕተት ዘሎ ባጀት ገና ሙሉእ ብምሉእ ኣይተረኸበን። እቲ ውግእ እንተቐጺሉን ምርግጋእ እንተዘይመጽዩን እቲ ኩነታት ናብ ዝገደደ ሰብኣዊ ዕንወት ክሰጋገር ከም ዝኽእል ሰበስልጣናት የጠንቅቑለዉ። ክቡራትን ክቡራንን ንሎም ዝሓዝናዮም ዜናታት ነዞም ክትከታተልዎም ዝጸናሕኩም መስሉ ነይሮም። ኣብ ቀጻሊ ብኻልኦት ሕዝቶ ክሳብ ንራኸብ ሰላም።